ተኸታታሊ ትረኻ መጽሓፍ ሻውዓይ ናይ ኖህ መዘክር ሰማዒ ዘይረኸበ ዋይዋይታ ንጹህ ህዝቢ ብደራሲ ለአከ ገብረ መስከረም 1 2013 በአቆጻጽራ ግዕዝ ብዙሕ ግዝያት ዝተጸበኹኺ ናይ ትምኒታተይን ተስፋታተይን መቐጸልታ ፈጣሪ እንተይልወኻ ምስ ድልየታተይን ብርቱዓት ሕልምታተይን ብኣካል ተራኽበኒ ነቲ መሓዛይኺ ንማንም መውፅኤ ክገልጹ ዘይከኣለኒ ፍሉያት ሓሳባተይን ስምዒታተይን ከም እተእኹብለይ ኣሚነ እነሆ ብዝተኻለኒ ዘርጊፈ ኣፍቲ ጻዕዳ ዝባንኪ ክንስንሶ ተላዒለ ኣለኹ። ብርግፀኝነት ብጽንዓት ተቐምጥለይ ጽንዕቲ ቆፎ ኢኺ እዛ ምስ ሓድሽ ናይዚ ዓመት መዘክረይ ንኽተራኽበኒ ብሃንቁታት ጽበያ ኣዝዮም ንምግላጾም ዝኸብዱ ተስፋታትን ዝገብረላ ዝነበርኩ ግዜ ብዓይነይ ከምዚ ኣይለየን ክሪኣ ኩሉ ሽግራተይን ብዙሓት ስሕተታተይን ተዓጊሱ ነታ ኣብ ህይወተይ ዓብዪ ቦታ ዝህባ መዓልቲ ዘብፅሕን ፈጣሪ ብምምስጋን ጀሚረ ኣለኹ። ናይ ሓድሽ ዓመት ንግሆ ንብዙሓት ዓመታት ዝተጸበኽዋ ንግሆ እያ። ስለዚ ድማ እዛ መዓልቲ ትጽበየሉ ዝነበርኩ ኣጋጣሚ ፍሉይ ክኸውን ክኢሉ እዛ ሓድሽ ዓመት እተውግሕ ለይቲ ፈጽመ ኣይደገስኩን። ኣዝዩ ብዝገርም መንገዲ ኣብ ሰዓት ደገ እናወጻኹ እዛ ንግሆ ክሪኣ ኣመና የተሃንቴ ብዙይ እውን ነዛ ሓድሽ ዓመት ንምርኣይ ዝነበረን ባህጊ ካብቶም ካልኦት ዓመታት ምሕር ዝተፈለየ እዩ። ምኽንያቱ ተስፋታተይ ልዕሊ ማንም ግዜ እዮም ተኸሊዖም። ኣብዘን ሕሉፋት ተዋርሕ ነዛ ሓድሽ ዓመት ዝህባ ዝነበሩ ቆላሕታ ብኡ ልክዕ ነይሩ። እቲ ለይቲ ናብ ምውጋሕ እናተቓረበ ብዝኸደ ቁፅሪ ናተይ ሃንቀውታ እውን ብኡ ልክዕ በብደቓይቑ ይውስኽ ነይሩ። ንብዙሕ ግዜ ኣዳልየ ዘቐመጥክዋ ግን ከዓ ናይዛ ሓድሽ ዓመት ሓሳባተይ ዘካፍላ መበል 7 መዘክረይ እውን መበል 7 ዓመት ተዘክሮታተይ ጽሕፈላ ደብተር ብፍሉይ መልክዑ ኣልዒለ ሰብኣዊ ባህርያቲ ኣላቢሰያ። እዚ ክብል እንከለኹ ስኺኢለ ከም ማንም ወረቐት ኣይቀላዕኽዋን። ጓዳስ ከምዚ እናበልክየ ክዛረባ ጀሚረ። ከመይ ሓዲርኪ ንብዙሕ ግዜ ዝተጸበኹኺ መበል 7 መዘክረይ ንስኺ ውሽጣዊ ስምዒታተይ ተረዲእኺ ብጥንቃቐ ተዕኹብለይ እምንቲ ፍጥረት ኢኺ። ንስኺ ንዓይ ካብ ሰባት ንላዕሊ ኢኺ። ምኽንያቱ ሰባት ከማኺ ገይሮም ተኣመንትን ጽኑዓትን ክኾኑላ ይኽእሉን። ኣነ እውን እንትኾንኩ ስምዒተይን ሓሳባተይን ንሰባት ከካፍል ፈቓደኛ ኣይኮንኩን። ኣነ ከም ኣነ ሰብ ምስ ሰብ ጥራሕ ብምርኻብ ብምምኻርን ናይ ልቡ ገሊጹ ክዓግብ ይኽእል እዩ እምነተይ ኣይኮነን። ምኽንያቱ ሰባት ብዝኾነ ይኹን መዐቀኒ
ክንዲ መዘክራት እሙናት ክኾኑ ኣይኽእሉን። ነዚኻ ሕሉፋት ምስጢራተይ ሓንቲ እኳ ከይጉደልኩ ኩሉ እንትናይ ብዝከኣለኒ ከረክበክ ዝወሰንኩ ብልክዕ ኣብ ዝሓለፈ ግዜያት እውን ንሓድሽ ዓመት ዝነበረኒ ኣቀባብላ ዓብዪ እዩ። እንተኾነ ግን ካብ ዝነበሩንን ካብ ዘለውንን ዝህልውንን ኣዝዮም ብርቱዓትን ዓበይትን ተስፋታት ዝመንጨወ ይመስለኒ ነዛ ሓድሽ ዓመት ፍሉይ ምድላውን ኣቀባብላን ክብረላ ሓረር ዝብል ዘለኹ። ኣብዚ ሓድሽ ዓመት ንዙፋነይ ዝኣትኹላ ኻል እውን ዝሳኻዕ ኮይኑ እዩ ዝስምዐኒ። ወላ እኳ ዝፋነይካ ትፍለየኒ 7 ዓመታት ተቑፀረት ሕድሕድ ዝኣተኹላ መፅባዕታት ግን ፈፂሞም ካብ ኣእምረይ ተኸዊሎም ኣይፈልጡን። ረግፅ እዞም ማዕለፋት ስምዒታተይ ብቓላት ኣዋሪድካ ንምግላጽ ኣዝዩ ከቢድ መድከምን እኳ እንተኾነ መዘክረይ ንባዕለይን ዝጠቅም እንተኾይኑ ግን ድኻመይ ክቖፅር ትብዓት የብለይን። ኣብ ውሽጠይ ብርቱዕ ተስፋ ዝሓዘለ ሓረርታ ምስ ህዱእ መንፈሳዊ ጥንካረ ተደሚሩ ዝፈጠረለይ ኣመና ዘይተለመደ ስምዒት ክቆፃፀሮ ይኸኣልኩን። ዝኾነ ናይዚ ሓድሽ ዓመት ሃንቀውታ ንኹሉ ነገር ይቐይርዎ። በቃ እዚ ንዓይ ካብቲ ዝነበርኩሉ ነገር ምዕራፍ ናብ ካልእ ነገር ምዕራፍ ዝተሰጋገርኩሉ እዋን ኮይኑ ክስማዓኒ ዝገበረ ድሕሪ ዙፋነይ ምዕራፋ ማለት እውን ሙማታ ዝምገቦ ዝነበርኩ ምግቢ ዳርጋ ሙሉእ ተመሳሳሊ ምባል ይከኣል። እዚ ማለት ወግሐ መሰየ ደረቕ ቅጫ ዝበልዕ ድሕሪ ናይ ዙፋነይ ሞት ግን ዳርጋ ሙሉእ ብሙሉእ ካብ ማሕበራዊ ህይወት ተነፂለ። ሁልጊዜ ካብ ማሕበራዊ ህይወት ምንሳሌኻ እተሓሳስበንን ይድንፅወንን ክንካ ናብ ዙፋነይ ሓድራታትን ዝኣተኹላ ቃላትን ጋህዲ ዝኾነሉ በዚ መንገዲ ጥራሕ ይመስለኒ። ኣነ ኣብ ካብቲ ዝኣተኽዎ ናይ ብሕታውነት ናብራን ፍሉይ ናይ ህይወት ጉዕዞን ወፅየ እንድሕር ክቕፅል ፈቲነ ግን ኣዝዩ ይኸብደኒ። በቃ ደቀ ከምቲ ዓሳ ካብ ባሕሪ ወፂኡ ክነብር ዘይኽእል ናይ እውን ብሕታውነት ባሕረይን ህይወተይን ስለ ዝኾነ ካብ ብሕታውነት ወፅየ ምስ ማሕበረሰብ ተደሚረ ናይ ዙፋነይ ሕልምን ናይ ባዕለይ ዕላማን ዘሳኽዕ መሲሉ ኣይስምዐንን። ካብዚ ዝተለዓለ ኸዓ ዕላማይ ጋህዲ ዝኸውን መንገዲ ብሕታውነት ጥራሕ ኢለ ዝኣምን። በቃ ኣብ ህይወተይ ማለተይ ድሕሪ ዙፋነይ እቶም እንኮ መሓዙተይ መጽሓፍ ቅዱስን መዘክራተይን ጥራሕ እዮም። ካብ ማሕበራዊ ህይወት ተነፂለ ምንባረይ ኣዝዩ ሕጉስ እየ። ግን ከዓ ሓደ ግዜ ምስጢር ሓጎሰይ ምፍላጥ ኣብ ዝመራመረሉ እዋን ካባይ ብተፀራሪ መልክዑ ሓጎሶም ዝረኽቡ ሰባት ክሪኢ ከለኹ ኣዝየ ይጭነቕ። ማለት እውን ኣነ ሓጎሰይ ካብ ብዙሓት ብሕታውነትን ናብራን ወይንኻን ዝመንጨዎ ምዃኑ ብደንቢ ገይረ ዝፈልጥ። ግን ከዓ ብዙሓት መናእሰይ ተኣኪቦም እናሰሓቑ ክሪኦም ከለኹ ናቶም ሰሓቕን ሓጎስን ካብ ናተይ ሓጎስ ዝበለፀ መሲሉ ስለ ዝስምዐኒ እዩ። መበል 7ይ መዘክረይ ገሊፀ ሓድሽ ሓሳብን ስምዒትን ካብ ዝዕርፈላ
ብሩህ ሰዓታት ተቖፂሮም ልዕሊ መበል ሻውዒቲ መዘክረይ ዘለኒ ስምዒት እንደይ ብቓላት ዘይግለጽ ኣዝዩ ፍሉይ ስምዒት እዩ። ብሓጺሩ ልዕሊ መጠን እየ ዝፈትየያ ማለት እውን ልክዕ ከም ሰብ ገይረ እየ ፈትየያ። ኣምላኽ ኣብ ልዕሊ ሻውዒቲ መዘክረይ ዘለኒ ስምዒት ዝገልጸሉ ውህብቶ ተዝህበኒ ከመይ ምተሓጐስኩ ይመስለኩም? ትማሊ ኣብ ሻድሻይ መዘክረይ ናይ ዝሓለፈ ዓመት ናይ መወዳእታ ጽሑፈይ ጽሓፍ ኩላ ዓለት ነይራ። በዘቢለ ሻድሻይ መዘክረይ ዘለኒ ፍቕሪ ክገልጽ ይፈቱ። እንተኾነ ግን ንሻውዒቲ መዘክረይ ዘለኒ ፍቕሪ ኣዝዩ ፍልይ ዝበለ እዩ። ግን ብጣዕሚ ገሪሙኒ ኣብ ውሽጢ ሓደ መዓልቲ ኣብ ውሽጠይ ገለ ዝጐደለ ስምዒት እዩ ዝስምዐኒ ዘሎ። ቦቲ በለ ቦቲ ንሻውዒቲ መዘክረይ ካብ ኩለን ኣብሊጠ ዝፈተኹሉ ኣጋጣሚ ብዙሕ ክጋህደለ ኣይከኣለን። እንተኾነ ግን እዚ እውን ኩሎም ዘጠራጠርክዎም ግን ድማ መንጎኦም እናመረፅኩ ዘጠራቐምክዎም ናይ ሕሉፍ ህይወተይ ሓቀኛ ታሪኽን ተዘክሮታትን ብፍሉይ ከካፍላ ወሲነ ኣለኹ። ንመጀመርታ ግን ናይቲ ሓሳባት ፃዕኽን ናይቲ ገዛ ሙቐትን ክቆፃፀሮ ስለ ዘይከኣልኩ ንሒደት ሰዓታት ደቂ ወፂአ ንፋስ ክውቃዓለኒ